ሰላም፣ ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን እምነየልኩም። እምበኣር ኣብ ዝተፈላለየ ሃገራት ኤውሮጳ ኮንኩም፣ ንሕና ኣብ ዓዲ ጣልያን ዓሸራ ስለ ዝነበረና፣ ናብ ዓዲ ጣልያን ክትምለሱ ኢኹም ኢሎም ኮፍ ኣቢሎምና ኣለዉ እሞ፣ እንታይ ትሕብረና ኢልኩም ዝጸሓፍኩምለይ ሰባት፣ ንእሽለይ እታ ዝፈልጣ መልሲ ክሕብረኩም ደልየ ማለት እዩ። ከም ዝዝከር ኣብ መወዳእታ ሰፕተምበር 2015 ዓዲ ጣልያን ጽኑዕ ዓሸራ ክትገብር ከም ዝጀመረትን እቲ ትገብሮ ዓሸራ ድማ ናብ ሃገራት ኤውሮጳ ከም ትዝርግሖን ዝፍለጥ እዩ ማለት እዩ። ስለዚ ብድሕሪ እዚ ዕለት እዚ፣ ወርሒ እዚ ኣቲኹም እሞ ኣብ ዓዲ ጣልያን ዓሸራ ጌርኩም ናብ ካልኦት ሃገራት ዝፈተንኩም ሰባት እሞ ዓሸራኹም ተረኺቡ ዝተባሃልኩም እንታይ እዮም ዝገብሩ? ናብ ዓዲ ጣልያን ይድውሉ ማለት እዩ። ናብ ዓዲ ጣልያን ደዊሎም ዝኾነ ናይ ገበን ኮነ ካልእ ከም ዘይብልኩም፣ ሓተቲ ዑቕባ ጥራሕ ከም ዝኾንኩም ምስ ኣረጋገጹ እሞ ንዓዲ ጣልያን፣ እስኺ እዚ ናቶም ናይ ዑቕባ ሕቶ ትከታተልዮ ዲኺ ኢሎም ምስ ዝሓትዋ ንሳ እወ ኢላ መልሲ ምትህብ ማለት እዩ። ናብዚ ዓዲ ክትምለሱ ይግድዱኹም ማለት እዩ። እቲ ግዜ መዓስ እዩ ዝሓልፍ? ክሳብ ዓዲ ጣልያን መልሲ ትህብ ልክዕ ግዜ ይሓልፈኩም ማለት እዩ። ኣብ መወዳእታ ግን ናብዚ ዓዲ እዮም ዝመልሱኹም ማለት እዩ። ትቕበለና ድያ ኢልኩም እውን ሓቲትኩምኒ ማለት እዩ። እወ ትቕበለኩም እያ። እቲ ናይ ሪሎኬሽን ዕድል ኣይወሃበኩምን እዩ። እቲ ናይ ሪሎኬሽን ዕድል ሓንሳብ ጠፊእኩም እዩ። ጣልያን ግን ትቕበለኩም እያ። ንምንታይ እያ ትቕበለኩም? ነቲ ናትኩም ናይ ዑቕባ ሕቶ ማለት እዩ ክሰምዕ እያ ትቕበለኩም ማለት እዩ። ስለዚ ናብ ሮማ ድዩ ናብ ሚላኖ ክመልስኹም እዮም ብኣየር ገይሮም ማለት እዩ። ኣብኡ ምስ በጻሕኩም ንስኻትኩም እንታይ ክትብሉ ኣለኩም? ንሕና ዝኾነ ኣብ ደገ ኮይና ጉዳይና ክንከታተል ስለ ዘይንኽእል ናብቲ ካምፕታት ውሰዱና ኢልኩም ጸቒጥኩም ክትሓትዎም ይግባኣኩም። ምኽንያቱ ኣብ ደገ ኮንኩም ጉዳይኩም ክትከታተሉ ኣዝዩ ከቢድ እዩ። ኣብ ደገ ኮንካ ንሕና ጉዳይካ ትከታተል ኮንካ፣ መንበሪ ገዛ ክህልወካ ኣለዎ። ብዙሕ ብዙሕ ረቋሒታት ክሓትኹም ስለ ዝኾኑ ኣይትኽእልዎን ኢኹም፣ ብፍላይ ደቂ ኣንስትዮ ማለት እዩ። ስለዚ ንስኹም ምስ ተመለስኩም ብዝተኻእለ መጠን ናብቲ ካምፕታት የእትዉና፣ ጉዳይና ኣብኡ ኮይና ክንከታተል ትብልዎም ማለት እዩ። ስለዚ ናብቲ ካምፕታት ምስ ኣተኹም ማለት እዩ ናይ 6 ወርሒ ወረቐት ክህቡኹም እዮም። ብድሕሪኡ እታ ኮሚሽን ክትጽዋዓኩም እያ ማለት እዩ። ኣብቲ ኮሚሽን ኢንተርቪው ኣለኩም። ስለዚ ኣብዚኣ እያ ትምርኮስ እታ ኣገዳሲት ነገር ማለት እዩ። ኣብቲ ኢንተርቪው ንስኻትኩም እቲ ናትኩም ኢንተርቪው ብኣገባብ ትርር ብዝበለ መልክዑ ከተቕርብዎ ኣለኩም። ምኽንያቱ ኩላትና ንፈልጦ እዩ ማለት እዩ። ምኽንያቱ ሓደ ሰብ ካብ ኤርትራ ክወጽእ ከሎ እንታይ የጋጥሞ? ዕድለኛ እንተኾይኑ ብሰላም ይወጽእ፣ ዘይዕድለኛ እንተኾይኑ ይመውት ወይ ድማ ይእሰር ማለት እዩ። ምስ ዝምለስ እውን ከምኡ እንታይ ከጋጥሞ ይኽእል? ዕድለኛ እንተኾይኑ ይእሰር፣ ዘይዕድለኛ እንተኾይኑ እውን ይስወር። ስለዚ ንስኻትኩም እቲ ናትኩም ከይዝ ትርር ብዝበለ ክተቕርብዎ ኣለኩም። ምኽንያቱ እቲ ናትኩም ዝወሃበኩም ዶኪመንቲ ኣብቲ ንስኹም ትብልዎ ከይዝ ስለ ዝምርኮስ ማለት እዩ። ምኽንያቱ ዘይጠቅም ወረቐት ወሲድኩም ኣብዚ ግዜኹም ካይተባኽኑ፣ ብዝተኻእለ መጠን እቲ ናይ ፖለቲካ፣ እቲ ኣዛይለም ሲከርስ ወረቐት ክወሃበኩም ክትጽዕሩ ኣለኩም። ምኽንያቱ ኣዝዩ ኣገዳሲ እዩ። እሱ ወረቐት ምስ ዝወሃቡ ዝኾነ ካብ ኤምባሲ ድዩ ካብ ካልእ ከተምጽዎ ዝሕተተኩም ወረቐት የለን። ነቲ ቺታዲናንሳ ክትሓቱ እውን 5 ዓመት ጥራሕ ወስደልኩም። ኣብ ኣፍሪቃ ትሕቲ ዕድመ ደቅኹም ምስ ዝህልወኹም ወይ ድማ መጻምድትኹም ምስ ዝህልወኹም እውን ከምጽልኩም ይኽእሉ ማለት እዩ። ስለዚ ኣብ ምንታይ ዝምርኮስ? እቲ ናትኩም ወረቐት ኣብቲ ንስኻትኩም ተቕርብዎ ከይዝ እዩ። ብጥንቃቐ ነቲ ናትኩም ሒዝዎ ዘሎ ጉዳይ ማለት እዩ፣ ተርጓማይ ይኹን ዋላ እቲ ጻዕዳ ብዙሕ ብስኡ ከይተረበሽኩምን ከይተዳሃልኩምን ብኣገባብ እቲ ናትኩም ከይዝ ተቕርብዎ። ጽጉማት ኢና ንሕና፣ ናይ ብሓቂ ዋሕስ ዘድልየና ሰባት ኢልኩም እውን ተማሕጽኑ ማለት እዩ። ስለዚ እቲ ናትኩም ወረቐት ኣብቲ ከይዝኩም እዩ ዝፈላለ እሞ እታ ከይዝ ኣትር ከተብዋ ኣለኩም። ናብቲ ካምፕታት ከእትውኹም እውን ብትሪ ክትምሕጽውኖም ኣለኩም። ከምዚኣ ትመስል እታ ሓበሬታ። የቐንየለይ ጽን ኢልኩም ዝሰማዕኩምኒ።